على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒት ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ማለት ገሌና ወለዲ ኣብቲ ናይ ዕላቀትና፣ ያኒ ኣብቲ ናትና ምሕዝነት፣ ኣብቲ ናትና ኮኔክሽን ምስ ደቅና፣ ከምቲ ዝረኣናዮ ኣብቲ ዝሓለፈ ክፍሊ፣ ማለት ሞር ከም፣ ማለት ብብዝሒ ስለ ኣብቲ ናይ ፍቕሪ ጉዳይ፣ ያኒ ደቅና ንዓና ከፍቅሩና፣ ኣብኡ ብብዝሒ ስለ ነተኩር፣ እቲ ምሕዝነት ናይ፣ ማለት ከምዚ ናይ፣ ብብዝሒ ኣብ ናይ ንሕና እቲ ኣገልግሎት ወሃብቲ እሞ ደቅና ኸኣ ተቐበልቲ ናይ ኣገልግሎት ዝኾነ ዓይነት ርኽክብ ወይ ከዓ ምሕዝነት ከምኡ ከም ዝግለጽ ይኸውን ማለት እዩ። እዚ ዓይነት ምሕዝነት ከኣ፣ ከምቲ ዝረኣናዮ፣ ብብዝሒ ጎዳኢ እዩ ክኸውን ዝኽእል። ኦኬ፣ ሶ፣ ከምኡ ኸኣ ብኣንጻሩ፣ ገሌና ካልኦት ወለዲ ብብዝሒ ኣብ ኣኽብሮት ኢና ንኣምን። ማለት ደቅና ኣኽበርትና፣ እዎ ጽቡቕ እዩ እዚ ጠብዓን፣ ኣኽበርትና፣ ያኒ ወለዱ ዝኽብር ሰብ ጽቡቕ እዩ፣ እዚ ደኣ ካብቲ ዝድለይ ነገራት እዩ። ኦኬ፣ ግን እቲ ናይ ምንባይ ስራሕ ኩሉ፣ ያኒ፣ ኣብዚኣ ነጥቢ እዚኣ እንድሕር ኣሲርናዮ፣ እዚ ጸገም ክፈጥር ይኽእል እዩ። ኦኬ፣ ብሕልፊ ኸኣ እቲ ናትና ምሕዝነት፣ ማለት ናይ ውላድን ወላድን ምሕዝነት፣ ሓደ ኣዛዚ ትእዛዝ ዝህብ፣ ሓደ ተቐባሊ ትእዛዝ ኮይንና ክንጓዓዝ፣ እዚ ካብቲ፣ ማለት ከም ጎዳኢ ክረኣይ ዝኽእል ዓይነት ናይ ምንባይ ኣገባብ እዩ። ኦኬ፣ ጠብዓን ንምንታይ እዩ ከም ጎዳኢ ዝረኣይ ዘሎ? ብብዙሕ ምኽንያታት፣ እቲ ወላዲ ኩሉ ግዜ ኣብ ኣኽብሮት ጥራሕ ዘተኩር፣ ካብ ውላዱ ምኽባር ጥራሕ፣ ማለት ክኸብር ጥራሕ ዝደሊ፣ ነቲ ካልእ ማልእ ዝገድፎ፣ ቀዳማይ ነገር ኣኽብሮት ብቐሊል ዝርከብ ስራሕ ኣይኮነን። እንታይ ደኣ ምስ ግዜ እንዳተዋህለለ፣ እቲ ውላድካ ብዙሕ ነገራት ክርኢ እንዲባኻ፣ ማለት ከኽብረካ ዘገድዶ ነገር ብዙሕ ኣሎ። ኦኬ፣ እቲ ናይ ምኽባር ጉዳይ፣ ምስ ግዜ ቀስ ኢሉ ዝመጽእ ነገር እዩ። ከምኡ ኸኣ ናይ ፍቕሪ፣ ኦኬ፣ ፍቕርን ኣኽብሮትን ምስ ግዜ እንዳተዋህለሉ እንዳዓበዩ ዝኸዱ ነገራት እዮም። ማለት ብሓይሊ ከምዚ ብትእዛዝ ብገለ ዝፍጠሩ ኣይኮኑን፣ ዝመጹ ነገራት ኣይኮኑን። እንታይ ደኣ ክንሰርሓሎም ዘለና ነገራት እዮም። ምስ ግዜ ክመጽእ እዩ። ንሕና ግን እቲ ናይ ምንባይ ስራሕ ኩሉ፣ ያኒ፣ ከም ናይ፣ ማለት ወሃቢ፣ ከም ወሃቢ ትእዛዝ፣ ተቐባሊ ትእዛዝ ኢልካ ክትገልጾ፣ ማለት ብኸምኡ ክግለጽ እቲ ምሕዝነትና ኣብ መንጎናን ኣብ መንጎ ደቅናን፣ ኣብ መንጎ ደቅናን ዘሎ ምሕዝነት ብኸምዚ ክግለጽ ግን እዚ ከም ጎዳኢ እዩ ክረኣይ ዝኽእል። ቀዳማይ ነገር ነቲ ወላዲ ባዕሉ ክጎድኦ ክእል እዩ እዚ። ኦኬ፣ ኣብ ርእሲኡ ኸኣ ነቲ ውላድ፣ ብሕልፊ ኸኣ እቲ ምሕዝነት ናይ ወላድን ናይ ውላድን ኣድላይ ስለ ዝኾነ፣ ኦኬ፣ ቀጻልነት ክህልዎ ስለ ዘድሊ፣ በዚ ምኽንያት እዚ፣ እዚ ዓይነት ናይ ምንባይ፣ እዚ ዓይነት ኳሊቲ ናይ ምሕዝነት ኣብ መንጎ ወላድን ውላድን እዚ ከም ጎዳኢ ይረኣይ ማለት እዩ። ኩሉ ግዜ ንሕና ማለት ጠብዓን፣ ኣብ መንጎ ኣናባይን ተናባይን ውላድን፣ ማለት እዚ ዓይነት ስታይል፣ እዚ ዓይነት ኣገባብ ናይ ምንባይ ኣብቲ ናይ መጀመርታ ዕድሜታት ምናልባት ይሰርሕ ይኸውን። ያኒ ደቅኻ ኩሉ ግዜ ትእዝዞም የተግብሩልካ፣ ትእዝዞም ይገብሩልካ። እዚ ዓይነት ስራሓት፣ ኦኬ፣ ማለት ኣብቲ መጀመርታ ዕድመ ብቐሊል መምክን ያዕኒ ይኾነልካ ያዕኒ። ግን ምስ ግዜ ብሕልፊ ኣብቲ ናይ ጉብዝና እዋን ዘሎ ዕድመ ኣብኡ ከሸግር ይኽእል እዩ። ማለት እቲ ግርጭታት ኣብ መንጎኻን ከም ወላዲ፣ ኣብ መንጎኻን ኣብ መንጎ ውላድካን እቲ ግርጭታት ክበዝሕ ይኽእል እዩ። ጠብዓን እቲኦም ኣብ ጉብዝና ዝርከቡ ውላድ ምስ ኩሉ ዓይነት ወላዲ ግጭታት ማለት ግርጭታት ኣለዎም። እዚ ማለት ኣይክተርፍን እዩ። ያ ግን እንድሕር ኣወዳዲርናዮም ማለት ዓይነት ወላዲ ካብ ዓይነት ወላዲ እንድሕር ርኢናዮ ኣብቶም ብብዝሒ ኣብ ትእዛዝ ዝኣምኑ ወለዲ ማለት ናቶም ፖዚሽን ናቶም፣ እቲ ናቶም መካና ያዕኒ እቲ ቦትኦም ከም ወለዲ ሲ ናይ ትእዛዝ ወሃቢ ጥራሕ ኮይኑ ዝረኣዮም ወለዲ እዚኦም እቲኦም ብብዝሒ ምስ ኣጓብዝ እቲኦም ኣብ ጉብዝና ዝርከቡ ዕድመታት ብብዝሒ ዝጋራጨው እዚኣቶም እዮም። ኦኬ፣ ሶ እዚ ግርጭታት እዚ ጠብዓን እንታይ ሓደ ካብቲ ዝፈጥሮ እቲ ጋብ ኣብ መንጎናን ኣብ መንጎ እዚኦም ዓይነት ውላዳት ዘሎ ኣብ መንጎና ዝርከብ ሃዋሁ እንዳዓበየ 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 እንዳተፈለና ካብኦም ኢና ክንከይድ ማለት እዩ። ኦኬ፣ ምስ ግዜ ከዓ እንዳተረሳዕና ያዕኒ ማሲ ሓታ ብዙሕ ለውጥታት ይርከብ ኣሎ። እቶም ኣቆልዑት ኣይነስተባህለሉ ኢና ምስ ግዜ ብዙሕ ለውጥታት ክርከብ እዩ። እዚ ለውጥታት ከዓ እዚ መሊሹ ከረሓሕቐና እዩ ማለት እዩ። ሶ ሕጂ እዚ ዓይነት ምሕዝነት ሓደ ካብቲ ጉድኣቱ ምርሕሓቕ እዩ ማለት እዩ። እቲ ጋብ ዘሎ ኣብ መንጎናን ኣብ መንጎኦምን እንዳዓበየ ይኸይድ ማለት እዩ። ንሕና ከዓ ከም ወለዲ ኣብ ኩሉ መድረኻት ናይ ህይወት ደቅና ኣድለይቲ ኢና ያዕኒ። ኦኬ፣ ሶ እዚ ናትና ጊደ ዓቢ ስለ ዝኾነ፣ ታራና ዓቢ ስለ ዝኾነ፣ እዚ ኣብ መንጎና ኣብ መንጎኦም ጋብ ክብርትዕ ስለ ዘይብሉ ብብዝሒ እዚ ዓይነት ኣገባብ፣ እዚ ዓይነት ምሕዝነት፣ ኦኬ፣ እዚ ከም ሓደገኛ ክረኣይ ናይ ግድን እዩ ያዕኒ። ኦኬ፣ ጠብዓን ኩሉ ግዜ ወላዲ ጥራሕ ማለት ያዕኒ ሓደ ካብቲ ነገራት ያዕኒ ካብቲ ተራ ናይ ወላዲ ንደቁ ሕዱድ ክገብረሎም እንድዩ። ኦኬ፣ እዚኦም ዓይነት ኣናበይቲ ማለት እዚ ከምዚ እቲ ናይ ኣኽብሮት ሕቶታት ምስዚ ዓይነት ስራሓት ብብዝሒ ይጋራጨው ደይኮነስ ከምዚ ግን ምስኡ ዝተኣሳሰረ እዩ መብዛሕትኡ ግዜ። እሶም ኣብዚ ናይ ሕዱድ ምግባር ብጣዕሚ እዮም ዝግደሱ ያዕኒ። ጽቡቕ እዩ ጠብዓን ደቅና ሕዱድ የድልዮም እዩ። ኦኬ፣ ግን እቲ ሕዱድ ኩሉ ግዜ ናትና ሕዱድ ኣይኮነን። እንታይ ደኣ ማለት ሓደ ናይ ረቢ ሕዱድ ኣሎ ክንሕልዎ ዘለና ኣብ ደቅና። ግን ናይ ረቢ ሕዱድ እዩ ጌርና ኢና ከነቕርቦ ዘለና። ከምኡ እውን ናይ ኣብቲ ሕብረተሰብ ዝነብርዎ እውን ከምኡ ሕዱዳት ኣሎ። ወላ ውላድና እንድሕር ምስ ኣዕሩኽቱ ክጻወት ኮይኑ ኣብኡ እውን ሕዱድ ኣሎ። ኣብ ስራሕ ተኸይዱ እውን ናይ ስራሕ ሕዱዳት ኣሎ። ኣብ ዝኾነ ኤርያ ከይዱ ጽባሕ ንግሆ ናይ ሕዱድ ሕቶታት ስለ ዘሎ ንዚ ንምድላው ናይ ግድን እዩ። እዚ ሓደ ካብቲ ስራሓት ክንገብሮ ዘለና እዩ። ጠብዓን ኩሉ ግዜ እቲ ናይ እዞም ማለት ኣብ ናይ ትእዛዝ ዝኣምኑ ወለዲ ምኽንያት ኣሎ። ንምንታይ እዮም ኣብኡ ብብዝሒ ዝግደሱ? ንምንታይ እዮም ኣብኡ ዝደፍኡ ብብዝሒ? ኦኬ፣ ምስዚ ናይ ሕዱድ ሕቶታት ምስኡ ዝተኣሳሰረ እዩ ያዕኒ። ኦኬ፣ ሕጂ ንሕና ኩሉ ግዜ ኣብዚ ጠብዓን ብብዙሕ ኣገባብ ክንዕወት ንኽእል ኢና። ኦኬ፣ ግን እቲ ናይ ትእዛዝ ሕቶታት ማለት እቲ ዕላቃ፣ ንሕና ጠብዓን ሕጂ ኣብታ ናይ ዕላቃ እንዲና ኣተኪርና ዘለና። ኩሉ ግዜ እቲ ኳሊቲ ናይ ዕላቃ ናይ ናትና ከም ወለዲ ኣዛዝን ተኣዛዝን ክኸውን የብሉን ያዕኒ። ኦኬ፣ ግን ብኻልእና ብብዙሕ መገድታት እዚ ናይ ባውንድሪስ ናይ ሕዱዳት ሕቶታት ቀስ ኣቢልና ክንፈጥሮን ክንሕልሎን ከም ዘለና ከዓ ኣገዳሲ እዩ። ኣብ ማለት ሲ እቲ ሕቶ ጥራሕ እንታይ ኢና ንሕና ንብል ዘለና? እቲ ዓይነት ዕላቃ ኣገዳሲ ስለ ዝኾነ ኣብ መንጎኻን ኣብ መንጎ ውላድካን ብዙሕ ናይ ጋብ ሕቶታት ስለ ዝፈጥር ኩሉ ግዜ እቲ ዕላቅተክ ያዕኒ ምስኦም ኣክንዲ ከም ኣዛዝን ተኣዛዝን ክኸውን፣ እንታይ ደኣ ናይ ጽቡቕ ዓይነት ናይ ኮሚኒኬሽን ማለት ጽቡቕ ምዉቕ ዝኾነ ዕላቃ ክህልወካ ምስ ውላድካ ኣገዳሲ እዩ። ከማን ብኸምዚ ጌርካ ኢኻ እቲ ዘሎ ሕዱዳት ከተፍትዎም ትኽእል ያኒ። ኦኬ፣ ሶ በዚ ምኽንያት እዚ ንሕና ኩሉ ግዜ እንታይ ኢና ንብል? ማለት ኦኬ፣ ኣብቲ ናይ ሕዱድ ሕቶታት ነገድስ ነተኩር፣ ግን ከኣ ኩሉ ግዜ እቲ ናይ ምንባይ ስራሕ ኣብዚ ጥራሕ ዝተሓጸረ ኣይኮነን። ኦኬ፣ ብሕልፊ እቲ ናይ ወላዲ ማለት ከም ወላዲ መጠን ናትካ ኳሊቲ ኣለካ፣ ያኒ ናትካ ማለት ብዙሕ ስራሓት ኣሎ ክትሰርሖ ዘለካ ኣብ ደቅኻ። ሓደ ካብኡ እቲ ናይ ኤምፓቲ ማለት እቲ ዝስምዖም ደቅኻ፣ እቲ ዘለውዎ ኩነታት እውን ኣብ ግምት ኣእቲኻ ክትጓዓዝ ከለኻ ኢኻ ምዉቕ ዝኾነ ዓይነት ዕላቃ ክትፈጥር ትኽእል ምስ ውላድካ፣ ብሕልፊ እቶም ኣብ ጉብዝና ዝርከቡ ማለት እዩ። እቶም ኣብ ጉብዝና ዝርከቡ ሰባት ማለት ብዙሕ ጸገማት ኣለዎም። ነዚ ጸገማት እዚ ኣብ ግምት እንዳእተኻ ንዕኡ ማለት ብዓይኖም ክትሪኦ ኣለካ፣ ንዕኡ በቲ እሶም ዝርእይዎ እንዳረኣኻ፣ እንዳሓለልካ ምስኦም ከም ማለት መፍትሒ እንዳሃብካ ቀስ ኢልካ ዝጓዓዝ ዓይነት ስራሕ እዩ። ኦኬ፣ እምበር ከምዚ ብትእዛዝ ኣዚዝካ ማለት ኩሉ ግዜ ክትረክብ ኣይኮንካን። ዳሕራይ ካብቲ ዝገርም ከኣ መብዛሕትኦም ዓይነት ውላድ ያኒ ትእዝዞም ነገራት ኣብቲ እዋን እቲ መምክን ይነጽግዎ ወይ ከኣ ምምክን ኣይቕበሉኻን ወይ ምምክን ኣይተግብርዎን። ኦኬ፣ ኣብታ እዋን እቲኣ ግን ምስ ግዜ እንድሕር ኣስተባሂልካ፣ ምስ ግዜ እንድሕር ደኣ ተኸታቲልካዮም፣ እቲ ትብሎ ዝነበርካ ዋላ እቲ ዝነጸግዎ እውን ኣብ ግብሪ ከውዕሎ ክትረኽቦም ኢኻ ያኒ። ኦኬ፣ ሶ ሕጂ ኩሉ ግዜ እቲ ናይ ምንባይ ስራሕ ብሓንቲ ኩነታት፣ ኣብ ሓንቲ ኩነታት ውላደይ ኣነ ኣዚዘ ኣይተኣዘዘንን ኢልና ብእኡ ዝፍረድ ነገር ኣይኮነን። እንታይ ደኣ ናይ ህይወት ጉዳይ ስለ ዝኾነ ጸጸኒሕካ ኢኻ ክትከታተልን ክትርእይን ዝግባእ። ሶ እቲ ወሳኒ ሕጂ ማለት ኣብዚኣ ናይ ሎምዓንቲ ኣስተምህሮ ቀንዲ ማለት ዘተኩረላ ዘለኹ ሕቶ፣ እቲኣ ዓይነት ናይ ዕላቃ እንድያ፣ እቲ ዓይነት ናይ ኮኔክሽን፣ እቲ ዓይነት ምሕዝነት ኣብ መንጎ ወላድን ውላድን ዘሎ እንታይ ክመስል ኣለዎ፣ ብምንታይ ክግለጽ ኣለዎ። ሓደ ካብቲ ክንጥንቀቕ ዘለና ብናይ ኣዛዝን ተኣዛዝን ክኸውን ከም ዘይብሉ ክንጥንቀቕ ኣለና። ካብዚ ዓይነት ናይ ዕላቃ መግለጺ ክንርሕቕ ኣለና። ኦኬ፣ ብኣንጻሩ ኸኣ እቲ ምንባይ ሞር ኣብ ምዉቕ ዝኾነ ዕላቃታት ክትገብር ከለኻ እዩ ማለት ብብዝሒ ኣድማዕነት ዘስዕብ። ዝኾነ ኮይኑ እንሻኣላህ ኣብቲ ዝመጽእ ዘሎ ክፋል ክሳብ ንራኸብ ብሰላም የራኽበና። ሰላም ዓለይኩም ወረሕመቱላሂ ወበረካቱሁ። على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.